ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኦሎምፒካዊ ተቐዳዳማይ ኣባል ኢንተርማርሼ ቢንያም ግርማይ ኣብ ዙር ፈረንሳ 2025 ተሳቲፉ ናብ ሃገሩ ድሕሪ ምምላሱ ኣብ ኣስመራ ኣዳራሽ ሃኮስኤ ወግዓዊ ናይ ምቕባል ስነ ስርዓት ተኻይድሉ። ኣብቲ ናይ ምሳሕ እንግዶት ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ናይ ሎም ዓመት ውድድር ዙር ፈረንሳ ቢንያም ግርማይ ኣብቲ ዝሓለፈ ዓመት ቀዳማይ ኮይኑ ተዓዊትሉ ዝነበረ ናይ ነጥቢ ውድድር ሳልሳይ ደረጃ እኳ እንተሓዘ ኣንጻር ዓበይቲ ተቐዳደምቲ ተወዳዲሩ ሳልሳይ ደረጃ ብምሓዙ ብናትና መለክዒ ቀዳማይ ደረጃ ከም ዝሓዘ ኢና እንኣምን ኢሉ። ኣስዒቡ ኤርትራ ኣብ ዓውዲ ብሽክለታ ብደረጃ ዓለም ጸብለል ንኽትብል ከም ዳንኤል ተኽለ ሃይማኖትን መርሃዊ ቅዱስን ዝኣመሰሉ ተቐዳደምቲ ንዝኸፈትዎ በሪ ቢንያም ግርማይ ነቲ ሰንሰለት ከይበተኸ ሒዝዎ ይጓዓዝ ብምህላው ብምምስጋን ንኣሽቱ መንእሰያት ተቐዳደምቲ ድማ ኣሰር ቢንያም ተኸቲሎም ስምን ደረጃን ኤርትራ ኣብ ዓበይቲ ዓለም ለኻውያን መድረኻት ንኸጸውዑ ዘለዎ ልዑል እምነት ገሊጹ። ኣምባሳደር ዘመደ ተኽለ ወሲኹ ትካል ፕሮግራም ልምዓት ሕቡራት ሃገራት ኦሎምፒካዊ ቢንያም ግርማይ ብደረጃ ኣህጉር ኣፍሪቃን ዓለምን ፈጢርዎ ብዘሎ ጽልዋ ብፍላይ ኣብ ሃገርና ንዝካየድ ልምዓታዊ ገስጋስ ኣብ ዓለም ንምልላይን እወታዊ ጽልዋ ኣብ መንእስያት ንምሕዳርን ኣብ ኤርትራ ናይ ክብሪ ኣምባሳደሩ ገይሩ ከም ዝሾሞ ብምሕባር ወግዓዊ ስነ ስርዓት ድማ ሰሉስ 12 ነሓሰ ክካየድ ምዃኑ ሓቢሩ። ኦሎምፒካዊ ተቐዳዳማይ ቢንያም ግርማይ ብወገኑ ንዝተገብረሉ ድሙቕ ኣቀባብላ ብምምስጋን ኣብ ኩሉ ዘካይዶ ውድድራት ዓወት ይምጻእ ኣይምጻእ ህዝቢ ኩሉ ግዜ ብድሕሪት ኮይኑ ሓይልን ሞራልን ከም ዝህቦ ብምሕባር ንሓደ ተቐዳዳማይ ሞራል ዘድልዮ ኣብ ግዜ ዓወቱ ጥራይ ዘይኮነ ካብ ዓወት ኣብ ዝርሕቀሉ እዋን እውን ክህሉ ዝግባእ እዩ ብምባል ነዚ ድማ ሳላቱ ክቡር ህዝበይ ረኺበዮን ሓይሊ ኮይኑንን ክብል ምስጋኑ ገሊጹ። ኣብቲ ትዕወተሉ ዘይኮነስ ኣብቲ ዘይትዕወተሉ እዩ ብብዝሒ እቲ ሞራል ተስፋ ዘድልየካ። ስለዚ እዚ ዝገበርኩምልና ብጣዕሚ እዩ ደስ ዝብል ማለት እዩ። ብፍላይ ከም ተቐዳዳማይ መጠን ማራ ሞራል ጌርካ ነቲ ድመጽእ ዘሎ ውድድርካ ኩሉ ሰብ ብድሕሬኻ ኮይኑ ማዕረ ክንደይ ብተስፋን ብጸሎትን ደጊፉ ደድሕሬኻ ጎዮ ከም ዘሎ እዩ ደረድእ። ስለዚ የቐንየልና ክብል እፈቱ ንኹላትኩም ማለት እዩ። ብልበየ ደመስግን። ኣብ ናይ ሎም ዓመት ውድድር ዙር ፈረንሳ ኣብ ቀዳማይ መድረኽ ካልኣይ ተርታ ድሕሪ ምሓዙ ንብሉጽ መንእሰይ እትወሃብ ጻዕዳ ማልያ ዝወደየ ቢንያም ግርማይ ኣብ ታሪኽ ናይዚ ውድድር ናይ ፈለማ ኣፍሪቃዊ ነዛ ማልያ ክለብሳ ዝበቕዐ ተቐዳዳማይ እዩ። ብዘይካዚ ቢንያም ግርማይ ኣብ ሰለስተ ተኸታተልቲ ውድድራት ዙር ፈረንሳ ዝተሳተፈ ብሕታዊ ኣፍሪቃዊ ተቐዳዳማይ ዝብል ክብሪ እውን ተጓናጺፉ እዩ። ዙር ፖሎኝ ዓርቢ 8 ነሓሰ ብሓምሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 206.1 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ብሪጣንያዊ ኣባል ቲም ቪዝማ ማቲዩ በርናን ንውድድሩ ብ4 ሰዓትን 50 ደቂቕን 4 ካልኢትን ብምዝዛም ዕዉት ሓምሻይ መድረኽ ኮይኑ። ወዲ ሃገሩ ኣባል ኢኒዮስ በን ተርነርን ኣባል ትሬክ ኢጣልያዊ ኣንድሪያ ባጆልን ድማ ብተመሳሳሊ ግዜ ድሒሮም ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኣባል ሞቪስታር ናትናኤል ተስፋጽዮን ብ21 ካልኢት ድሒሩ መበል 41 ተርታ ተሰሪዑ። ኣብ ሓፈሻዊ ግዜ ፈረንሳዊ ፖል ላፔራ ቀዳማይ ኮይኑ ክመርሕ እንከሎ፣ ናትናኤል ተስፋጽዮን ድማ ብ8 ደቂቕን 4 ካልኢትን ድሒሩ መበል 55 ተርታ ሒዙ። ዙር ፖላንድ ቀዳም 9 ነሓሰ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 147.5 ኪሎ ሜተር ዝርሕቐታ ውድድር ከካይዱ እዮም። ቮልታ ቡርጎስ እውን ዓርቢ ብራብዓይ መድረኹ ተሰላሲሉ። ኣብዛ ተቐዳደምቲ 162.7 ኪሎ ሜተር ሸፈኑላ ውድድር ድማ ኣባል ባሕሬን ኢጣልያዊ ዳሚያኖ ካሩሶ ንውድድሩ ብ3 ሰዓትን 33 ደቂቕን 18 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብደቂቕን 26 ካልኢትን ድሒሮም ኣባል ኤፍ ኤዱኬሽን ሩይ ኮስታን ወዲ ሃገሩ ኣባል ዩናይትድ ኣረብያን ኤምሬትስ ሩይ ኦሊቬራን ድማ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኣባል ሊድል ትሬክ ኣማኑኤል ገብረ እግዚኣብሄር ብ3 ደቂቕን 15 ካልኢትን ድሒሩ መበል 79 ተርታ ሒዙ ሕንጻጽ ረጊጹ። ፈረንሳዊ ኣባል ኤጂ2ኣር ሊዮ መሪሕነቱ ዓቂቡ ክወጽእ እንከሎ፣ ኣማኑኤል ገብረ እግዚኣብሄር ብ19 ደቓይቕ ድሒሩ መበል 79 ተርታ ሒዙ ኣሎ። ቮልታ ቡርጎስ ቀዳም ብሓሙሻይ መድረኹ መጋረጅኡ ክዓጽ እዩ። ኣብዛ መድረኽ ድማ ተቐዳደምቲ 138.3 ኪሎ ሜተር ዝርሕቐታ ውድድር ከካይዱ እዮም። ዙር ኣርክቲክ ኖርወይ ዓርቢ ብካልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 166.5 ኪሎ ሜተር ዝርሕቐታ ውድድሮም ኣካይዶም። ነዛ መድረኽ ኣባል ኡኖ ኤክስ ፕሮ ኖርወጃዊ ናይ ቅድም ኣባል ኢንተርማርሼ ኣሌክሳንድር ክሪስቶፍ ቀዳማይ ኮይኑ ተዓዊቱላ። ኣባል እስራኤል ፕሪምየር ቴክ ቶም ቫን ኣስቤሮክን ኣባል ኩፕ ሪፖስል ኖርወጃዊ ላርሰን ፊልድማን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣባል ቡርጎስ ኦሎምፒካዊ መርሃዊ ቅዱስ ምስ ዕዉት ብተመሳሳሊ ሰዓት መበል 29 ተርታ ሒዙ ሕንጻጽ ረጊጹ። ንዙር ኣርክቲክ ኖርወይ ኒውዚላንዳዊ ኣባል እስራኤል ፕሪምየር ቴክ ኮርቢን ስትሮንግ ቀዳማይ ኮይኑ ይቕልሶ ኣሎ። መርሃዊ ቅዱስ ብ10 ካልኢት ድሒሩ 21 ደረጃ ኣመሓይሹ መበል 55 ተርታ ሒዙ ኣሎ። እዚ ውድድር ቀዳም ብሳልሳይ መድረኹ ክቕጽል እዩ። ተቐዳደምቲ ድማ 182 ኪሎ ሜተር ዝርሕቐታ ውድድር ከካይዱ እዮም። ናይ ክንፊ ኣጥቃዓይ ንምዕዳግ ኣብ ዕዳጋ ትንቀሳቐስ ከም ዘላ ዝንገረላ ስዑዳዊት ክለብ ኣልነስር ንፈረንሳዊ ናይ ክንፊ ተጻዋታይ ባየር ሙኒክ ኪንግስለይ ኮማን ንምዕዳግ ምስ ክለቡ ሙኒክ ብክለብ ደረጃ ርክብ ምክያዳ ፋብሪዚዮ ሮማኖ ሓቢሩ። ናብ ሊግ ስዑድ ዓረብ ንኸምርሕ ማዕጾ ክፉት ምዃኑ ዝግለጽ ኮማን ኣብ ሙኒክ ድሕሪ ሚካኤል ኦሊሰ ተመራጺ ተጻዋታይ ኮይኑ ዝሓለፈ ዓመት ኣብ 41 ግጥማት ክለቡ ሸውዓተ ሸቶን ኣርባዕተ ቀረብን ዝገበረ ተጻዋታይ እዩ። ንኢኒጎ ማርቲነዝ ካብ ባርሴሎና ንጆ ፌሊክስ ድማ ካብ ቸልሲ ኣፈሪማ ዘላ ኣልነስር ኣብ ጎኒ ሮናልዶ ዝጻወት ኣጥቃዓይ ንምፍራም ንዝጸንሓ ውጥን ተግባራዊ ንምግባር እያ ናብ ዕድጊ ኪንግስለይ ኮማን ኣትያ። ሊቨርፑልን ቶተንሃምን ኣብ ኮማን ተገዳስነት ዘለወን ክለባት እኳ እንተኾና ከም መግለጺ ዝተፈላለዩ ምንጭታት ግን ኣልነስር ኣብዚ መስርሕ ዝያዳ ሰጒማ ዘላ ጋንታ ምዃና ይግለጽ ኣሎ። ኣብ ትሕቲ ስጳኛዊ ዓላሚ ሰስ ፋብሪጋስ እትስልጥን ኮሞ ንስጳኛዊ ኣልቫሮ ሞራታ ካብ ኤሲ ሚላን ከተፈርሞ ተሰማሚዓ። ካብ ኤሲ ሚላን ኣብ ጋላታ ሰራይ ተለቂሑ ክጻወት ዝጸንሐ ሞራታ፣ ኤሲ ሚላን ካብ ውዕላ ስለ ዝወጸት ንጋላታ ሰራይ 5 ሚልዮን ኤሮ ካሕሳ ሂበያ። ንሞራታ ናይ ምዕዳግ ኣማራጺ ብዘለዎ ዝቕጽል ዓመት ብ10 ሚልዮን ኤሮ ክትሸጠላ ተሰማሚዓ። ሞራታ ዝሓለፈ ዓመተ ስፖርት ኣብ 16 ግጥማት ጋላታ ሰራይ ሸውዓተ ሸቶ ብምምዝጋብ ክደምቕ ክኢሉ እኳ እንተነበረ፣ ኣብ ዝመጽእ ዓመት ኣብ ዝካየድ ዋንጫ ዓለም ክሳተፍ ብዘለዎ ክቱር ድሌት እዩ ናብ ሴሪኣ ተመሊሱ ክጻወት መሪጹ። ኮሞ ነታ ንሞራታ ንምዕዳግ 6 ሚልዮን ኤሮ ዝቐረበ ቱርካዊት ክለብ ፈነርባቸ በሊጻ ኣገልግሎት ሞራታ ክትረክብ በቒዓ። ፍርያት ኣካዳሚ ኣርሰናል ኢታን ንዋኔሪ ኣብ ኣርሰናል ሓድሽ ናይ 5 ዓመታት ውዕል ከም ዝኣሰረ ክለቡ ብወግዒ ኣፍሊጣ። ኢታን ንዋኔሪ ኣብ 2022 ወዲ 15 ዓመትን 181 መዓልታትን እንከሎ ኣብ ግጥም ኣንጻር ብረንትፎርድ ብምስላፍ ኣብ ታሪኽ ኣርሰናል ኣብ ታሪኽ ላዕለዋይ ዲቪዥን ዓዲ እንግሊዝን እቲ ብዕድመ ዝነኣሰ ናይ ፕሪምየር ሊግ ጸወቱ ዘካየደ ብምዃን ሓድሽ ምዕራፍ ገንጺሉ እዩ። ዝሓለፈ ዓመት ውጽእ ዝበለ ብቕዓት ዘንጸባረቐ ንዋኔሪ ኣብ 37 ግጥማት ናይ ኩሎም ውድድራት ኣርሰናል ኣብቶም 16 ምስ ቀዳሞት ተሰለፍቲ ክወርድ እንከሎ ትሽዓተ ሸቶ ድማ መዝጊቡ። ኣብ ወርሒ ጥሪ ንማይክል ኦውን ዋይን ሩኒን ስዒቡ 18 ዓመት ቅድሚ ምርጋጹ ሰለስተ ሸቶ ፕሪምየር ሊግ ዘመዝገበ ዝብል ክብሪ ዝረኸበ ንዋኔሪ ኣብ መድረኽ ሻምፒዮንስ ሊግ ኤውሮጳ ኣንጻር ጂሮና ዘመዝገባ ሸቶ ድማ ንሽልማት ዝበለጸት ሸቶ ናይ ሓደ ወርሒ ኣርሰናል ኣብቂዓቶ እያ። ቸልሲ ንናይ ክንፊ ኣጥቃዓይ ማንቸስተር ዩናይትድ ኣሌኻንድሮ ጋርናቾ ንምፍራም ብውልቂ ደረጃ ምስቲ ተጻዋታይ ኣብ ምርዳእ ከም ዝበጽሐት ፋብሪዚዮ ሮማኖ ሓቢሩ። ከም መግለጺ ሮማኖ፣ ጋርናቾ ንነፍሲ ወከፍ ቸልሲ ዘቕረበቶም ረቋሒታት ኣሜን ኢሉ ብምቕባል ውልቃዊ ስምምዓቱ ከም ዝወደአ ብምሕባር፣ ተሪፉ ዘሎ ኣብ መንጎ ክልቲኤን ክለባት ዘሎ ናይ ዋጋ ውጥጥ ምዃኑ ዝገለጸ ሮማኖ፣ ኣብ መወዳእታ ነዚ ንምፍታሕ ድማ ክልቲኤን ክለባት ኣብ ዝሓጸረ ግዜ ኣብ ጣውላ ኮፍ ኢለን ኣብ ስምምዕ ክበጽሓ ትጽቢት ከም ዝግበረለን ገሊጹ። ብዙሓት ተጻወትቲ ተባሃጊት ክትከውን ዘይከኣለት ኒውካስል፣ ሕጂ ድማ ኣንፈታ ናብ ኣጥቃዓይ ፒኤስጂ ራንዳል ኮሎሙኣኒ ከም ዝገበረት ፍሎሪያን ፕለተንበርግ ኣብ ናይ ኤክስ ሕሳቡ ለጢፉ። ኒውካስል መስርሕ ዕድጊ ቤንጃሚን ሴስኮ ምስ ፈሸላ ኣንፈታ ናብ ኮሎሙኣኒ ከም ዝገበረት ድማ ይውስኽ። ኣብ 2023 ብ90 ሚልዮን ኤሮ ካብ ፍራንክፈርት ናብ ፒኤስጂ ዝገዓዘ ኮሎሙኣኒ፣ ንዝተሰጋገረሉ መጠን ክፍሊት ዝመልስ ቁመና ከንጸባርቕ ብዘይምኽኣሉ፣ ኣብ ካልኣይ ምዕራፍ ናይ ዝሓለፈ ዓመተ ስፖርት ናብ ጁቬንቱስ ብልቓሕ ተሰጋጊሩ፣ ኣብ ዘካየዶም 16 ናይ ሴሪያ ግጥማት ድማ ሸሞንተ ሸቶ ኣመዝጊቡ። ኮሎሙኣኒ ናይ ፒኤስጂ ውዕሉ ክሳብ ሰነ 2028 ዝቕጽል እዩ። ኣጥቃዕቲ ባርሴሎና ላሚን ያማልን ሮበርት ሌቫንዶቭስክን ድሕሪ ግጥም ካልኣይ እግሪ ፍርቂ ፍጻመ ሻምፒዮንስ ሊግ ኤውሮጳ ኣንጻር ኢንተር ሚላን ንቅጥዕታት ምርመራ ጸረ ሓይሊ ዝህብ መድሃኒታት ማሕበር ኩዕሶ እግሪ ኤውሮጳ ብምጥሓሶም በቲ ማሕበር ነፍሲ ወከፎም 5,000 ኤሮ ተቐጺዖም። እዞም ክልተ ተጻወትቲ ድሕሪ እቲ ግጥም ኣብ ዝተመደበ መመርመሪ ክፍሊ ክርከቡ ብዘይምኽኣሎም እዩ ብዓንቀጽ 21(8) ጸረ ሓይሊ ዝህብ መድሃኒታት ክሲ ቀሪቡሎም። እዞም ክልተ ተጻወትቲ ድሕሪ እቲ ግጥም ኣብ ዝተመደበ መመርመሪ ክፍሊ ክርከቡ ብዘይምኽኣሎም እዩ ብዓንቀጽ 21(8) ጸረ ሓይሊ ዝህብ መድሃኒታት ክሲ ቀሪቡሎም። እዞም ክልተ ተጻወትቲ ድሕሪ ምዝዛም ጸወታ ብቐጥታ ናብቲ ናይ መርመራ ክፍሊ ብዘይምኻዶም እዩ ብዲሲፕሊናዊ ጥሕሰት ሕጊ ተኸሲሶም ኣደዳ ገንዘባዊ መቕጻዕቲ ኮይኖም። ባርሴሎና ኣብቲ ግጥም ኣብ ተወሳኺ ደቂቕ ብኢንተር ሚላን 4 ብ3 ተረቲዓ ድሕሪ ምግላፋ ድማ እዞም ክልተ ተጻወትቲ ምስዓሮም ስዒቡ መርመራ ናይ ዶፒንግ ከም ዘሎ ረሲዖሞ ክኾኑ ከም ዝኽእሉ ድማ ብሰፊሑ ይጋዋሕ ኣሎ። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።